አሳና ብውልቅን ብጋንታን ኣብ ቦልታ ቺክሊስያ ዲ ሙሪሽያ ደሚቃ ወፅኦም ኣብቲ ናይ 2.1 መዓቀን ዘሎ ውድድር ቦልታ ቺክሊስያ አላሪጂን ዲ ሙሪሽያ ክለብ አሳና ድሙቕ ዓወት ኣመዝጊባ ኣብቲ ዝተኻየደ ናይ 180.3 ኪሎ ሜትር ዝርሕቐቱ ውድድር ስፓኛውያን ተቐዳድምቲ ሳንቸዝ ሉዊስን ኣሌክሳንድሮ ባልቤርደን ንውድድሮም ብ4 ሰዓትን 14 ደቂቕን 33 ካሊትን ዛዚሞም ኣብቲ ኣብ ክልቲኦም ዘካየዶ ቅጽበታ ውድድር ተቐዳዳማይ ክለብ አሳና ሉዊስ ሳንቸዝ ቀዳማይ ክኾን ከሎ ተቐዳዳማይ ክለብ ሙቢሳር ኣሌክሳንድሮ ባልቤርደ ካልኣይ ኮይኖም ክዓዊቶም ኣለዉ ድሕሪ 13 ካሊት ህንፃ ዝረገፀ ኢጣልያዊ ማቴዎ ትሬንቲን ሳልሳይ ብምዃን ውድድሮም ዛዚሞም ኤርትራዊ ተቐዳዳማይ ክለብ ኮፊድስ ናትናኤል ብርሃነ ብ12 ደቂቕን 27 ካሊትን ድሒሩ መበል 60 ደረጃ ሒዙ ውድድሩ ፈጺሙ ኣብዚ ሓያል ፍጥነት ዝነበሮ ውድድር 38 ተቐዳደምቲ ካብቲ ውድድር ብምግላፎም ሓያልነት ናይቲ ውድድር የነጽር ኣብ ሓፈሻዊ ናይ ግዜ ውድድር ሉዊስ ሳንቾዝ ካብ አሳና ውድድሩ ብ8 ሰዓትን 29 ደቂቕን 38 ካሊትን ዕውት ናይቲ ውድድር ኮይኑ ውድድሩ ፈጺሙ ተመሳሳሊ ግዜ ዘመዝገበ ኣሌክሳንድሮ ባልቤርደ ካልኣይ ክስራዕ እንከሎ ተቐዳዳማይ ክለብ አሳና ፔሎ ቢልባኦ ብ10 ካሊት ድሒሩ መበል ደረጃ ተሰሪዑ ናትናኤል ብርሃነ ብ20 ደቂቕን 10 ካሊትን ድሒሩ መበል 63 ደረጃ ብምሓዝ ንውድድሩ ፈጺሙ ኣብ ናይ ነጥቢ ውድድር ሳንቸዝ ብ41 ነጥቢ ቀዳማይ ክስራዕ እንከሎ ወዲ ጋንቱ ፔሎ ቢልባኦ ብ37 ነጥቢ ካልኣይ ባልቤርደ ብ34 ነጥቢ ሳልሳይ ብምዃን ተሰሪዖም ኣብ ውድድር ዓቐብ ፉግልሳን ጃኮብ ካብ ክለብ አሳና ብ12 ነጥቢ ቀዳማይ ክስራዕ እንከሎ ሩበን ፈርናንደዝ ካብ ሙቢሳር ብ10 ነጥቢ ካልኣይ ባልቤርደ ብ8 ነጥቢ ሳልሳይ ደረጃ ሒዞም ኣለዉ ብደረጃ ክለቡን ከምቲ ብውልቂ ዘመዝገበቶ ድሙቕ ዓወት ኣብ ደረጃ ጋንታውን ኣይተኻለትን ክለብ አሳና ንውድድራ ብ25 ሰዓትን 29 ደቂቕን 20 ካሊትን ብምፍጻም ልዕሊ ኩለን ጋንታታት ጸብለል ኢላ ውድድራ ፈጺማ ክለብ ካቱሻ ብ4 ደቂቕን 36 ካሊትን ድሒራ ካልኣይቲ ክስራዕ እንከላ ክለብ ሚቸልሰን ስኮት ብ4 ደቂቕን 56 ካሊትን ድሒራ ሳልሳይ ደረጃ ብምሓዝ ውድድራ ዛዚማ ውድድር ዙር ዖማን መበል ካልኣይ መድረኽ ክለብ አሳና ኣይተኻለትን ኣብቲ ናይ ክልተ ሓይሊ ፈረስ ዝዕቀን ውድድር ዙር ዖማን ተቐዳድም ተያይዶ ናይ 156.5 ኪሎ ሜትር ዝርሕቐት ውድድር ተቐዳዳማይ ክለብ አሳና ካዛኺስታናዊ ሉሴንኮ ኣሌክሴይ ውድድሩ ብ4 ሰዓትን 7 ደቂቕን 19 ካሊትን ቀዳማይ ብምዃን ናይ መድረኽ ዓወት ኣመዝጊቡ ድሕሪ 3 ካሊት ዝመፀት ጉጅለ ተቐዳድምቲ ኣብ ዘካየድዎ ቅጽበታ ውድድር አሌክሳንደር ክሪስቶፍ ካብ ክለብ ቲም ኤሚሬትስ ካልኣይ ደቡብ አፍሪካዊ ሪያን ጊቦንስ ካብ ክለብ ዲሜንሽን ዳታ ሳልሳይ ብምዃን ተዓዊቶም ኣብ ሓፈሻዊ ናይ ግዜ ውድድር አሌክሳንደር ክሪስቶፍ ብ7 ሰዓትን 1 ደቂቕን 56 ካሊትን ቀዳማይ ብምዃን ክመርሕ እንከሎ ሉሴንኮ ኣሌክሴይ ብ3 ካሊት ድሒሩ ካልኣይ ደቡብ አፍሪካዊ ጊቦንስ 18 ደረጃ ተሰጊሩና መበል ሳልሳይ ደይቡ ይርከብ ኣብ ናይ ነጥቢ ውድድር ምስ ንሰግር አሌክሳንደር ክሪስቶፍ ብ27 ነጥቢ ቀዳማይ ክስራዕ እንከሎ ሉሴንኮ ብ15 ነጥቢ ካልኣይ ፈረንሳዊ ኮካር ብራያን ብ12 ነጥቢ ሳልሳይ ኮይኖም ይመርሑ ኣለዉ ደቡብ አፍሪካዊ ሪያን ጊቦንስ ብሉጽ መንሰይ ተቐዳዳማይ ብምዃን ንውድድሩ ብ7 ሰዓትን 2 ደቂቕን 8 ካሊትን ክመርሕ ከሎ ፈረንሳዊ ኤሌጊስበርት ብ4 ካሊት ድሒሩ ካልኣይ ቤልጂማዊ ቤንጃሚን ዶክላርት ብተመሳሳሊ ብ4 ካሊት ሳልሳይ ኮይኖም ተሰሪዖም ኣለዉ بدرجة كانت كلب أسانا نزودر ب21 ساعة 6 دقيقة 33 كاليتين قدامي تيم وهان كتمرحون كلا تيم إميريتس ب3 كاليت دحرا مبل كاليت درجة تسرع علم كلب دايمنشن داتا بتماساسالي ب3 كاليت دحرا سالسيتي كوينن يسعبام أبزي 10 غانتات تساتفو زلو أودر كم جرمناوي أندري غريبل بورتوغالاوي ريكو سا فرنساوي ناصر بوهانن أدريان بتيتين أوسترالياوي ناتان هاس كازاخستانيو أليكسي بلجيماويان بان أفرمانت بان بريفن كريس ستيف ألكسندر كريستوفن كومون تعواتي ولدر زور أميسا بونغو 2019 إيطالياوي نيكولو بونيفازيو يساتوف مهلاوم يفلت تقررمتي صباحنا 195 كيلومتر كنا سالساي مدرك ودروم ككايديوم كيفن برينس بواتينغ نا ميدا كامبنو سرقت دما نا بيتو ناي فيلم صوتان ناي فيلم سرقن زي تحسب مسرح مسجار بمكيادو أور حتري كلتشن 19 كابي تلاوي كلوب ساسولو نا بارسلونا تسجاجر برينس بواتينغ تمال قدام نفيلم أوان ماليا بارسا لبيسو مسك قداموت 10 حرد سليفهم أبتي ماليا بارسلونا لبيسو أقدمو أنصار سبيان سوسادا كتصاوتن كله أبزناي قدام قدم نبوتا لويس سواريز سكيو كاف فيلم أيو أنصار بالودو ليدن مقدامنا ميدا وريدوم اتود 31 عام تጻወታይ አሜሪካ ካምፕኖ ሾቶን ምዝጋብ ከቃለስን ከሎም ኣብ ቤቱ ከምዘይ ለዘረጋግጡ ሰራውትና ቤት ሽሮን ብምታው ከባቢ $260,000 ዝግመት ክቡር ንብረትን ገንዘብን ከም ዝዘመትዎ
ክለቡ ባርሴሎና ከምኡን መርበብ ሓበሬታ ማርካን ሙንዶ ዲፖርቲቮን ሓቢረን ድሕሪ ዝፍጻሜ ፖሊስ ነቲ ጉዳይ የጻርዮን መጽናዕታት የካይድ ከም ዘሎን ኣፍሊጡም ድሕሪ ጸወታ ተጻዋታይ ብዛዕባ ዝጸፍአ ንብረቱን ገንዘቡን ዘይኮነ ንመበል 400 ጸወቱ ክጽንብል ይተራዩ ኣዝዩ ዝሕጉስ እዩ 400 ፕሮፌሽናል ጸወታታት ክትበጽሕ ፍሉይ እዩ ብፍላይ እታ መበል 400 ኣብ ሜዳ ካምፕ ኖ ብምዃኑ ዝተሰምዖ ሓጎስ ገሊጹ ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕጽል ብኻልእ መደብ ስካዕ ንረኸብ ሰሰናዩ